أرسط زينة أب يونيفرسيتي مقالة ممهرن أبال بوليتيكا ودب سالسي ويانة تجرين شويت وداسة أبتحت وزير بوليس معالو سعيبو مع سرتو مزارارب كوينو كمزو عليه تقليصو زمناون قلتوفن قلقالوت مقعزيا نكهلو أب متقطاو إلكتريك تشكركرتن هنسات حيلي سبن مسرح يدلي تباهيلو ودب حورات هاجرات أب ملاء مخلاي مبرأ كينات كابزو اللعنة بزي لعليه 4.1 مليون سبات أب وشت هاجر كم استمزابلون سب أو دليتات بغلطو في عب كم زلن حبيرو سلامة عني هبليز خبركم تخطاتلتن أدمست انت بي زينا براخة جميرلو زيناتات مقراب حبيركم تسأنح هيلان كيروس كتكاتاتولنا دما بخبرن عدم فلما ملغت تبعيس زلنالو محبر قطوام بوليتيكاو مدرخ فولي بهراو سانه زحتت انخوني خيدلو نزي فولي بهراو سانه زحتت مدرخ زمطن بهراو سممع مالتون ناشونال كونسنس جن اير راين زلو بوحدو اتوم سلسته ገዘፍተ ሓይልታት ሓደ ብሄር ማለትውን ህዝባዊ ስልጣን ክሕዙ ዝንሓንሑ ፖለቲካዊ ውድባት ማዕገር ዘለዎ ማሕበረሰብ ፈጥሩ ዝቃለሱ ሲቪልን ሲቪክን ማሕበራት ከምኡውን ብሓደ ይኹን ብኻልእ መንገዲ ዕጥቂ ሒዞም ድሌቶም ወይ ድሌት መራሕቶም ከፈጽሙ ንዓያይዶም ዝብሉ ዘለው ሓይልታት ኣብ ባህሪ ዝመድረኽ ዘለዎ ናይ አጠማት ምታፈላላይ ናይ ጥማም ተፈላላይ ጥራሕ ዘይኮነ ናይ ወፍር ተቃርኖ ንህዝብ ትግራይ ተወሳኺ ዋጋ ናብ ዘኽፍል ጫፍ እንትወስዶ ይረአሎ ኣብ ባህሪ እቲ ዘለናዮ መድረኽ ዘሎ ናይ ረዳዳ ኣጋግን ከም እግርን ከበሮን ተበናጨረ ወፍርን እቲ ብሰንኪ ብልሽውናን ስንፍናን መራሕቲ ብሓደ ገጽ ብሰርቶም ዝተንበርከኸ ህዝብ ትግራይ ንምፍጣር ተሊሞም ዝንቀሳቀሱ ጸላእቲ ብኻልእ ገጽ ዝተፈጠረ ጽንታ ምዕልቦ ከይረክብ ካብ ምግባር ብተወሳኺ ዘቤታዊ ሓደሽቲ ናይ ተጻብኦ ብኹርታት ተፈጢሮም እቲ ንብሔራዊ ህላውኡ ንታሪኹ ንመሰሉን መንነታዊ ሕላገቱን ሰፍ ዘይብል ዋጋ ዝኸፈለ ህዝብ ትግራይ ببأس مراحتون نحن حليقاتون فحفح إلو كبتن أبز جبر فولي مدرخ نركب إذا ترازي كونس علم أبتنفس خلنا يكونات عودة آتيا كمن تأتي تقول له أبزلات له حيالات هاجرات نزلنا له زبا تغز إيران وج كبد دوبن كرحقة أبز جوايا له بزن بتنز خبابنا عدتاتن حازم حيلتاتن نكونات أب مول مدلاو أبزلوا له تجراجن كوبايا ماينا أفا أخت إخلنا خرساسي إنا أبت سايل زر زلون حرام زكالسي نتي كبداس حزون زيت على هزبي قال أجوهنا ولد مخادو أي طرفن إذا فولي بحر زلوا فولي وفرزت قلب فولي ناي تاريخ حقات أمن بقر أنتنا أساس سلستي يوم قدم كبل استجلس وعند تابهر بوحدو أب كبدة عمقة تسقم كونه كم زيلو وعلى حدر انتيلو كفترو أبزخ التناسح خازي ملس حماق محبر سوا وكونتات بهراوس من معن تمساسالي أرداد أن كلو تثبيت فتاون سقعت سلعة يوزنا برا بزي معدال اتي أب الجدل توتفه الله وبهرن حزب كتف دبن مزب زلو سقعت كويناتن دمبرز كبلهم زي كعله نتخونتات بخميز بلا عيني تمتو وخمز زلو نمرد عريزة سقم أبزوم سلست عند تابير زمدب قليل قصر زي بحال هيك حزبون أبيك أتقالي نايتز أو منفسن معنا ودبر بيت تسأميدو نبزك أتزلو دبر ندابو حسر لامبان انت نسنس مرأي بفلاي تخلا زلاتوي وتسفى سلام كرئي ذهنتو هزبي سبار اللي بخوينو له أبزا ساعات زيا كما جيرنا نهزب تقراي زمسل بايتون تكل زبل حتى يلن أبزا ساعات زيا كما جيرنا كلهم حيلتات ناب تقراي نمصوم زبل أجندا يلن أبزا ساعات زيا كما جيرنا منقستها وقلت انفتيرنا دمسنا تسمعي بترنا توقعين قبرو زبل ألب يلن زلع على بوليتيكا تجراي حزي حوكان موقعن ندبل عيخا نمسقعن زقبر هرمرم كوينو له نايدك بيت زي مسمع معن زبيتو من نقعن حيلتات سفيح برز ألقتن دقاو حيلتات النخافة تخيدو عام تجراي قوانا كما قالوا زقبر حما أمريت مهلاو مستعذبك زعبا خايو حيلي كابزها نس خايو عدن استخل كايو سرعات النقيلو بغرصن تحستون مساسنكا أي نخونان أي تنكفنان أبزبل استدقدقة دنقرنا تشغيلكا بسمين دوبن بسماين مدرن أبي جزء هزبخ حوك زند مسجبركا ززنق حن ززبل حنات إركان مأخل حسابن فلتأتن كخون زقبو أزنبرة ودابة تازل على تنتانو تروح الدقيقام طرح زخونة سب كمل أمس جبركا بدم دك هزب زمت أنس أراونا سلام نفاس سبار ومبر كتكافل أبي قدم تزأمنك هزب زيت أمن كوين كام استرخبك بايت عدل تخيلك كم تزبهل أبي بركو أب كروع منفذ أمام هزبي كقصل كاب مسرح على شامس أجعن أبي أفافيت دقتل تخان بدل تخان مستجنخة بزمخني دما من سي زي بالله تجراينا ولدك زتمزابل مملاس مويترف لا لو جزءات محاس
ስሞ ይትረፍ حزبون كالت أنت كفتر أبزخ العودة طفعت النخلتك أبزخ ونساتن كسبتن دنقص إلك ناب نفس خامم لاسدو أي كألنيو أتم سبات يخونه مبالدو أي كألنيو بتزمت أنا لو من قدي كن كيدين خلن دو يبهالنيو ملس دو يجبرنيو فولي النت تمدرخ ترديخه فولي مسرح نمت تتاودو أي قويينيو نزق ينبقر إذا فولي بحر زلهو فولي وفرزت قلب فولي ناي تاريخ قد أمين أنت نقسه سلستيوم أكلات تابير مالتوون بوليتيكا وحيلتات سيفيلا ودابتاتن استعاد أو حيلتاتن ككابز خدو ورحقاتن حمقاتن تمليسهم بهراو سممع مالتوون ناشنال كونسنس كفترو أفلالياتهم لعلى هزباو هلاو سلازي يخون نيحدار كأمطو حزوون كم تمال أبي معرايا حقافي أساتافن زسرحن بايتو خركون نمحزن أبزور حزي زبن سلطان وزبقع بليتنا جرال تادس ورده زمراح جزياو من محدار تجراي كأسأل عصا منجستنا تجراي كاب بجزيو زررب تقلب مخانو يجلس الله حلو في حد عمت أتوم أب زبن جتاعش ورده كي تسرحوا ترفوا عبيت في عمتات زسرحوا له عمت كخون تسويت بزحات وقان تنبره بوحدو حزون زتملسات مزاوليلن زوتو حاسة جزعته وحدنت يلن استجمرة زهرفنا يحويت كنا داقمهنس أسرح أي ترأين لعلو كله حزون بقبقى منجست فيدرال زمت مريحنا زي كونس بهزبي زمرت منجست كي ترجعته جزء يخيد الله جنرال تادسق قد معمت بزور حزي نبي سلطان تمت من محدارو كفز من حزوان زمت شمونت جزفت عمامات أبي كم زبصحة أبي كأسألتي نايزينا مدواتنا النرئين تخون ناي فلاموت حدميت مع التساني حتو عمل كيتنا قريبنا يوزنا برنا صبصاب المزخخري كم صعب دقيبنا نواخم كنا بلينا تجراي نزق قدم حزب تجراي نزق خبر بربحة تجراي نزق الدس وخانة يخون حيلي حدا مئت معلت بوزحيو حدا مئت معلت بفلاي بعل حيل المنزنة بعل محاور منجستن بعل عدان حلافنة النزخانة منجستها وحيلي كندي خفلة زمان زنوح موا ألمبر بنات أترجم مالتون لترار بزخانة معك أني سخيلو مئت معلت يكونن عشان بايد ببعلة زموت تمزبلي ببعلة زفرس تقالاسي ببعلة زبرس من إسي ببعلة عدلات ألا تزخون كبر تجراي بزللو أبزخانة روج محبر سبن دول منجست النتي نقول تخونه مئت معلت منجستي مئت معلت تراي كونن كده حنز وسنة هزبي بوحد منجست النت كلوا حريقيو بوحد منجست النت كلوا أما بدقن ترى عن أراوز حش حاسور عدي بوش تنتر أدمة بنتصر مع سلاي ما عدك خون تثبيت غيره نلوت كبجاسي مرز بزا مقنعت زي أبي جنرال تادس وردا نزم الرحكة الأجزاء من محدار تقبلوا منجستين من محدارين قبل زي تقبل هزب تجراي عبك عند حتوتاتو بز شخالة مرأيو تلمن في آمن مئت معلت ود وردن كابيني كتاتل أني حلو مس عشحات حتوتاتون طلباتون مس ألف دليتاتون طلباتون ما يحنا وحيتو نوشت أقاسيلو حدش علت كرئيز بحاجة هزب تجراي مريحنا تحوحات نس أجامي ما انتفنشلو كم هزب نزمنات زت قرية كبرين بهراو جرمان انت جهز تسمي محلف أمه لعت مريحناتو أبي جنرال تادس وردا مساعته الجنرال بوحدو أبتو المزق أمت أنواني ناتكفز تسفاني رو إذن نبي 15 سقعة المتات لو من حدا مئتي معلت ندحريت ملسيل كان انت الرأي إذا انت فتسيمن إذا أنا تفتسماني الكام مفراد زكا على تنتلمي فتصام أن مرأي ناي كابينيت أبصاب كونه ناي بيت صحفات حوحات جمجم زيد لي أعريان قلت إيان أبنت تمزابلت كملسية زبلت المتوسخة أو في سوا حبريتها زي يتقلب زتجيز أزود قتلمي اتكابيني بمخان بموساد تلمتات حدا مئت معلت زلو أبركن مجمجم متشويو حدا بحدا نري أنت تباهيلو مملاس تمزابلت تفتسمن أي تفتسمن ترايزي كونس نزي مملاس توسخ مخنياتات نابزو خنا حدش بوليتيكاون ستتاون كونتات تزتمال أقول مئت معلتي أنت نعزب سأجم تجراي ممزبال تراي كخون زيز اللي مدرخ نركب أجندا مملاس تمزابلتي أجندا جزيو من محدار كوينو أنتي تفتينو أنتي تسريحو مسمن أي نايزة تتخيلو أنت يا مرات تقريبو إلكام ستحتت بزيكاتا أماني إلى سفان ود ورده أنت يكولا ميليو كي تملسكم أي تخرو من بلو ميلو نتبلكال حزون ملاش أي ترخبن بزد ما تمزابلت وجنات بج كان منجس فيدرالن ببوليتيكا جهو حوحتن موت حقيفو من تنورو مئت ناي تسفى معلتات حاليفو ملو حدا أوان فتلور قربز قاهير زبلتو كابي تملسي أخم وي تملسو زبل قرط زبل ملسي واسا زخونا بوليتيكا أكل إذا مئت معلتي غير كاكو سدي كالن سلا زخونا مملاس تمزابلتي كم حدا تلمميت معلتي وسيد كان تجمجم حدا نصور زربا زاجيد أي تملسلون سلازي زودق أمدابي يزبلن تخون اتقمنا جرجن لعلي أيو حلف مئت معلتات بمنجست فيدرال كونه نجمتي مروح اللخو بزبل حوحات باسم تمزابلت بوليتيكا صريحة ملمبر أي ملسون كابس ألمات موتن أيد حنون مسز تزاميدو أبتل متكابين زنبرة وعلى سلام بريترا بمول إنتنا مفتصام جودين تقون زون زخونه هي وزلوا وسبزري أنز عزوان زل حق أيو نحوحات يخون فيدرال لعلز أجندة زلوا كمثل اتزعبي زعبهم كالي كوينو
ኮይኑ እቲ ሚእቲ መዓልቲ ዝዘለቀ ኣብ ጣብያን ወረዳን ዘሎ ናይ ዘይምርግጋእን ምጥቕቃዕን ተርእዮታት ምውጋድ ዝብል ደስ ዝብል ካልእ ትልሚ እቲ ካቢነ ዝነበረ እንትኾን ሕዚ እውን ወረዳታት ኣብ ከመይ ዝበለ ምሕደራዊ ቅርጽን ትሕዝቶን ከም ዘለዋ በብኸባቢኡ ዘሎ ሰብ ዝምስክሮ እዩ ምድሓን ወረዳታት ተደሚሩ ምድሓን ትግራይ ከም ዝኸውን ዝኽወል ሓቂ ኣይኮነን እዚ ብግቡእ ዝፈጸምክዎ እዩ ዝብል ገምጋም እንተሃልዩ ንቐጻሊ ንሪኦ ክኸውን እዩ እንተ ከም ኣብነት ግን ተወከልቲ ወረዳ ሓንጣሎ ንታሽዓይ ግዜ ኣፍ ደገ ደጀን ቢሮ ተሳሊሞም ዛጊድ ፍታሕ ዘይምርካቦም ግን ኣብዚ ኸይጠቐስካ ዝሕለፈ ኣይኮነን ግዚያዊ ምምሕዳር ንኹሉ ዝሓቁፍ ምግባር ካሊእ ካብ ትልምታት ግዚያዊ ምምሕዳር ሚእቲ መዓልቲ ምንባሩ ሕዚ እውን ኣብ ሰነዳቱ ዘሎ ሓቂ እዩ ሓቐፋይነት ግዚያዊ ምምሕዳር ውዕሊ ፕሪቶርያ ዘገደዶ ህልው ኩነታት ትግራይ ዝጠልዎን ኣብ ፖለቲካ ትግራይ መዋቕራዊ ለውጢ ዝወልድን እዩ ዝነበረ እዚ ኣብ ዘበን ስልጣን ጌታቸው ረዳ እውን ብትሪር ዝንቀፍ ዝነበረ ጉዳይ ኣብ ዘበን ወዲ ወረደ እንትገድድ እምበር እንትመሓየሽ ኣይተረኣየን እቲ ውድብ ሕወሓት ብሄራዊ ክሕደት ኣለ ዝእመን ሓይሊ ሸይመ ዝብል ተደጋጋሚ ቃሉ ከም ዘሎ ኮይኑ ኣብ ትግራይ ዘለው ፖለቲካዊ ሓይልታት ዳርጋ ኩሎም ኣይተወከልናሉን ዝብልሉ ግዚያዊ ምምሕዳር ሓቐፋይነቱ ማይ በሊዕዎ ዝተረኣየሉ ሚእቲ መዓልቲ ሓሊፉ ኣሎ እዚ እውን ከም ዝወደቐ ትልሚ ምቁፃር ጥራይ ዘይኮነ ቀጻሊ መዋፅእ እውን ዘጸልምት ኩነት ጌርካ ዝውሰድ እዩ ዝብሉ ወሃብ ትርኢት ኣለዉ ብሄራዊ ዋዕላ ብምክያድ ህልውናን ድሕንነትን ኣብ ዝውስኑ ኣጀንዳታት ብሄራዊ ምርድዳእን ምፍጣር ዝብል እቲ ካሊእ ትልሚ ሚእቲ መዓልቲ እዩ ብሄራዊ ዋዕላ ይተኻየደ ህልውናን ድሕንነትን ኣብ ዝውስኑ ብሄራዊ ኣጀንዳታት ስምምዕ ይተገበረ እዚ ሞይ ትረፊ ሕመቕ ይጸብቕ እተን ዝነበራ ብሄራዊ መዕሰልቲ ትካላትን ክብርታትን ንኣብነት ሰራዊት ትግራይ ማሕበር ልምዓት ትግራይ ትካል እግሪ ምትካል ትግራይ ግዚያዊ ቤት ምኽሪ ትግራይ ሕጋውነት ህዝባዊ ወያነ ሓርነት ትግራይ ወዘተ ኣብዘን ሚእቲ መዓልቲ እዚአን እየን ካሊእ መልክዕ ሒዘን ዘለዋ እዚ እውን ዘይተፈጸመ ትልሚ ጥራይ ዘይኮነስ ናብ ሓደጋ ብተና ዝወስድ ምልክት ዝተረኣየሉ ዛዕባ ኮይኑ ኢና ንረኽቦ ካልእ ትልሚ ሚእቲ መዓልቲ ብታደሰ ወረደ ዝምራሕ ካቢኔት ርእዮታቱን ከባቢያውነት ብዕምቀት ብምርዳእ ክፍታሕ ምስራሕ ዝብል ዝተኣንጀረ ትልሚ እዩ ከባቢያውነት ኣብ ትግራይ ብመንግስታዊ ኣካላት ብመራሕቲ ዓበይቲ ትካላት መዕበይ ብዝበደሎም ውልቀ ሰባት ብዝምወሉ መያዊ ሓላፍነት ዘይስምዖም ሚድያታት ከም ዝምራሕ እናተፈለጠ ናብዚኦም ዘቕንዕ መፍትሒ እንትእለሸሎ ይተረኣየን ልሂቃን ንዘንቅዑ ሓድነት ክልሕም ደው ኢሉ ዘሎ ህዝቢ ትግራይ ግን ከባቢያውነት ኣጀንዱ እንትኾን ትልሚ እውን ኣይነበረን ኣብ ሕሉፋት ሚእቲ መዓልቲ እውን ኣይተረኣየን እዚ ትልሚ እዚ ወዲቑ ዶ ተዓዊቱ ሕዚ እውን ግልፂ እዩ ኣብ ህዝብና ዘለዉ ሓቅታትን ስጋኣታትን ብምልላይ ብመልክዕ ፖሊስን መደብን ኣዳሊኻ ምእራም ዝብል ናይ ሰናይ ዘበን ዝመስል ትልሚ ኣብ ውሽጢ ሚእቲ መዓልቲ ኣይኮነን ኣብ ውሽጢ ሚእቲ ወርሒ እውን ዝፍጸም ምዃኑ ዘጠራጥር እኳ እንተኾነ ብውሕዱ ምልክታታቱ ንምርኣይ ግን እኹል ግዜ ነይሩ ምባል ይከኣል እንተኾነ ሓቅታትን ስጋኣታትን ህዝቢ ትግራይ ሕዚ ምርምር ዘይሓቱ ግሉጻትን ቁልዓትን እዮም ነይሮም ኣብነት ምምላስ ተመዛበልትን ሙሓስ ግዝኣታዊ ሓድነትን እዚ ትልሚ ተፈጺሙ ዶ ኣይተፈጸመን ሕዚ እውን ንተዓዘብቲ ዝግደፍ እዩ ኣብ ክልተ ጫፋት ዋልታ ዝረገጸ ፖለቲካ ንምዕራይ ከም ህዝቢ ብሄራዊ ዕርቂ ምፍጻም ዝብል ካልእ ትልሚ እቲ ካቢነ እንታይ ተርፈክንዋ ዓዲ ክረማ ዝብል ኮይኑ ተረኺበሎ ፖለቲካ ትግራይ ኣብ ክልተ ድዩ ኣብ 20 ጫፍ ረጊጹ ዘሎ ዝብል ሕቶ ንጎኒ ገዲፍካ ኣብ ሚእቲ መዓልቲ ሓይልታት ዘቀራርቡ ስራሕቲ ዶ ይበዝሑስ ዘራሕቑ ዝብል ንበይኑ ወሲድካ እቲ ትልሚ ንምፍጻምን ዘይምፍጻምን ርግጋጽ ይከኣል ማይክ ዝሓዘ ኩሉ ጫፋት ፖለቲካ ትግራይ ከሪሮም ክብጠሱን ትግበር ዝተረኣየሉ ሚእቲ መዓልቲ ነቲ ካቢነ ምልክት ምፍጻም ትልሙ ከም ዘይኸውን ይግመት ካቢነ ግዚያዊ ምምሕዳር ትግራይ ነቲ ኣብ ሕሱም ጓህን ብሄራዊ ምድናን ዘሎ ዲያስፖራ ዝምልከት ጉዳይ እውን ኣብ ትልሙ ኣንጸባሪቑ ነይሩ ኣብ ክልተ ተኸፊሉ ዘሎ ማሕበረሰብ ዲያስፖራ ናብ ሓደ ብሄራዊ ምርዳእ ክመጽእ ምስራሕ ይብል እቲ ትልሚ ሓደ ኮይኑ ዝተቃለሰ ግደ ኤምባሲታት ተጻወተ ንዓለም ብዝገርም መንገዲ ዝተቃለሰ ሓይሊ ተጋሩ ብመዋእላት ክልካዕ ዝገበረ ጀግና ትግራዋይ ነባራይ ደገ እዚ ትልሚ እዚ ምስማሩን ዘይምስማሩን ባዕሉ ክፈርዶ ገዲፍናዮ ኣለና ኣመራርሓ ኣብ ሓደ ከባቢ ምስ ቤተሰቡ ክነብር ብዘኽእልን ዓርሰ ምሕደራ ብዘረጋግጽ ኣገባብን ምፍጻም ዝብል ካልእ ትልሚ ሚእቲ መዓልቲ ነቲ ኣብ ዝቕንያት እዚ እንደርታን ሰሓርትን ህዝቢ ዓዲ ጉደምን ወጀራትን ህዝቢ ሕንጣሉን ወዘተን ሒዞምዎ ዘለዉ ቅዋም ዓርሰ ምሕደራ ብምርኣይ ጥራይ ከም ውድቀት ትልሚ ውሳድ ይከኣል ይኸውን እንተኾነ ግን እቲ ጉዳይ ምሻም ኣመሓደርቲ ካልእ ትርጉም ዘለዎ ኮይኑ ኢና ረኺብናዮ ግዚያዊ ምምሕዳር ኣሽምባይዶ ኣብ ምሻምን ምውራድን ኣመሓደርቲ ሓላፍነት ክህልዎ ንባዕሉ ንፕሬዚዳንቱ እኳ ቅብኣት ቤት ጽሕፈት ሕወሓት እንተዘይተሓዊስዎ ዕድሚኡ ዕድመ ተባዕታይ ደርሆ ከም ዝኸውን ካብ ናይ ጌታቸው ዕድመ ስልጣን ኮነ ተሓላሊኹ ረውረው ይብል ካብ ዘሎ ስልጣን ታደሰ ወረደ ምርዳእ ይከኣል ገበናት ስርቅን ሃንግን ሓዊሱ ካልኦት ጸገማት ንምዕጋትን ሰላም ምርግጋዕን ንምፍጣር ምስራሕ ዝብል ካልእ ትልሚ እቲ ኣብ ፈታኒ እዋን ናብ ስልጣን ዝመጸ ካቢነ መጠን ፍጻመ እዚ ትልሚ ንምርኣይ ኣብ ዝቕንያት ጥራይ ዝተረኣዩ ፍጻመታት ገበንን ንገበና ዝተዋሃቡ ፍርድን ምርኣይ እኹል እዩ ጉዳይ ሰላም ንምርጋዕ ንትግራይ ኣጀንዳ ክኸውን ዝግብኦ ይነበረ ዕድመ ልክዑ ኣብ ዓውዲ ሰላምን ጸጥታን ሰርሐ ምኩር ጀነራል መራሓያ ዝገበረት ትግራይ ኣብ ዘበና ሪኣቶ ዘይትፈልጥ በዝሕ ጀነራልን ኮሎኔልን ባህጊ ሰላማ ሰማይ ዝበጽሐ ናይ ሎሙ ትግራይ መቕተል ተሓዊሱ ገበናት ባህሊ ክሳብ ዝመስሉ ከተተኣናግድ ምርኣይ መሰንበዲ ኮይነሎ እሞ ኸቲ ትልሚ ተፈጺሙ ዶ መልሱ ንተኸታተልቲ ክንገድፎ ኢና ትካላት ፍትሒ ካብ ዝኾነ ኢድ ኣታውነት ነጻ ኮይኖም ንክሰርሑ ባይታ ምፍጣር ዝብል ካልእ ትልሚ ሚእቲ መዓልቲ እዩ ብሰንኪ ጸቕጢ ፖለቲካዊ ኣካላት ኣብታ ንሶምን ዝኣክል ኣብያተ ፍርዳ ዝዓፀወት መቐለ ኮንካ ምግምጋም ክምስ ዘብል ነገር ኣለዎ ምስ ምሕደራ መሬት
ዝተተሓዘ ፀገም ብውሕልልን ብዘየሻምን መንገዲ ምፍታሕ ዝብል ካልእ ትልሚ 100 መዓልቲ እውን እንተኾነ ሓሲብካዮ ትኽኺት ክሳብ ዝመስለካ ዝተሓላለኸ ጉዳይ ምሕምሕዳር መሬት ኣይኮነን 100 መዓልቲ ዓመታት ወሲድካ እንተተፈቲሑ ንትግራይ ዘሐጉስ ዜና እዩ ኣይፋልን ኣብ 100 መዓልቲ ምስ ምሕዳር መሬት ዝተተሓዘ ፀገም ብውሕልልን ብዘየሻምን መንገዲ ፈቲሐ እየ ዝብል ወዲ ወረደ ዋላ መንጀሪኖ ኣማኒኤል ሰፋ ዋላ ፍስሓ መንጅስ እንተሃልዩ ተሓጓስ ሓፋሽ ወሰናይ መሃለየን መናእሰይ ተረባሕቲ ማሕበር ቁጠባ ንምግባር ፎረም ኢኮኖሚ ምድላው ዝብል ትልሚ ነቲ በቡጓሓት ብኣሻሓት ዝፈስስ ዘሎ መንእሰይ እንታይ እዩ ኩሎም ፀገማት ሰላማውን መንገዲ ንምፍታሕ ብልዑል ርብርብ ምስራሕ ዝብል ትልሚ ነቲ በዝንበትን ዝዋጠ ዘሎ ልክዕ ድሮ ጥቅምቲ 2013 ዝመስል ናይ ቃላት ውግእ እንታይ እዩ ኢንቨስትመንትን ቁጠባን ትግራይ ንምንቅቃሕ ምስ መንግስቲ ፌደራልን ሰብ ሃፍትን ምስራሕ ዝብል ትልሚ ነቲ ብዕዳ ባንክን ግቡእ መሪሕነትን ዝሳቀ ዘሎ ነጋዳይ ትግራይ እንታይ እዩ ዝብሉ መሰረታዊ ሕቶታት ኣብ ገምጋም ትልሚ 100 መዓልቲ ካቢነ ግዝያዊ ምምሕዳር ትግራይ ክለዓሉ ዝኽእሉ ኣገደስቲ ሕቶታት እዮም ምትላም ቀሊል እዩ ምትግባር ግን ከቢድ እዩ ብፍላይ ነቲ ብቤት ጽሕፈት ሕወሓት ናህና ሰብ ዝበሃል ታደሰ ወረደ ትልሚ ምትግባር ልዕሊ እምኒ ከቢድ እዩ ዝብሉ ተንተንቲ ካብ ዓንትኡ ነይሮም ኣይኮነን ዝተለሞ ትልሚ ክፍጸም ነብሲ ወከፍ ነጥብ ትልሚ ካልእ መዘዝ ክትወልድ ዝተረኣየሉ ሕሉፍ 100 መዓልቲ ምክንያት ኣለዎ እቲ ምክንያት ተጋሩ ዝመስል ብተጋሩ ዝተሃነጸ መላእ ድምፂ ተጋሩ ዘካተተ ንህልው ፀገም ትግራይ ዝርዳእ መላእ ዓቕሚ ዝወደበ መንግስትነት ዘይምህናጽ ካብ ሓደ ፖለቲካዊ ውድብ ዓብላላይ ጽልዋ ዝወፀ መንግስትነት ዘይምውናንን ብሓፈሻ ዝእመንን ናይ ምድርዳር ዓቕሙ ክብ ዝበለን መንግስትነት ደቂ ትግራይ ብዘይምህናጽ ዝተፈጠረ ኣብ ዝብል ብዙሓት ይስማዕምዑ ሎሚ ድሕሪ 100 መዓልቲ ኮይንካ እንትርአ ንትግራይ ከድሕን ሓላፍነት ዝተዋሃቦ ምምሕዳር ታደሰ ወረደ ኣይኮነን ዶ ንትግራይ ንባዕሉ ዘድሕነ ይመስለን ሰላም ንትግራይ ኣብ ዩኒቨርሲቲ መቐለ መምህርን ኣባል ፖለቲካዊ ውድብ ሳልሳይ ወያነ ትግራይን ሸዊት ውዳሴ ኣብ ትሕቲ ቁፅፅር ፖሊስ ምውዓሉ ስዒቡ ማእሰርቱ መዘራረቢ ኮይኑ ከም ዝወዓለ ተገሊጹ ሎሚ ረፋድ ከባቢ ሰዓት 5 ኣቢሉ ከም ዝተኣሰረ ዝተዘረበሉ ሸዊት ውድብ ሳልሳይ ወያነ ካብቶም ቀዲሞም ብመግለፂ መልክዕ ሓሳቦም ዝገለጹ ኣካላት ሓደ እዩ እቲ ውድብ ኣብ ዕላው ገጹ ኣብ ዘርግሖ ጽሑፍ ኣባሉ ኣብ ቀይዲ ምውዓሉ ብመሳኽር ዓይኒ ኣረጋጊጸ ክብል ገሊጹ ኣሎ ሸዊት ውዳሴ ንብርክት ዝበሉ ግዜያት ኣብ እዋናዊ ፖለቲካዊ ጉዳያት ክልልን ሃገርን نقفيتان مقرمتان تقرب زفلت مهرن تخون أبز قرب أوان بزخفتو رومانات بودكاست استباحله يوتيوب شانل دما تررتن عمق الزلوم تحستوتات بوليتيكان نقرب مسئيو نتوف أبال ودمنا بسعينا شويت وداسة أبي كتما مقالة أبي سرحون نحلوه بعتقات تأثيرو كم زلن أزم عتقات نبيت فردي تأزاز كي حزو هندبت كابز نبر اللبوتا يوموسي دوم ويبل ودب سالسة ويانا تقراي زي أبي العلي بسعينان أبال ناس تفتس أمقف عاو تكبر أكل سلاماوي بوليتيكاوك ألسن سلاماويان تقالستن ناي مطفاء أكوي تكباريو كبل زغلصه ودب سالسة ويانا أبالاتن أمرار حن ودبنا بمأسار بمفرحن رعد بمفتارن كاو عود بوليتيكاوك ألسي كوصو ناي مدفاع أزيو دحورن كان تكبر كبلون نت مأسر تغليصو كونتات بسعينا بقربان نكتاتلو زلو غداي بمخانو بهصص كفتح بصونعن حاتت يبل ودب سالسة ويانا تግራይ ካብ ቀረባ እዋን ድሓር ኣብ ትግራይ ብዘይ ቤት ፍርዲ ትእዛዝ ዝፍጸም ዘሎ ማእሰርቲ መጭወይትን መብዝሑ ኣሰሮም ዝጠፍኡ ዜጋታት ምህላዎም ንዝተፈላለዩ ፖለቲካዊ ተሓሳስባ ዘይስከም ፖለቲካዊ ሕቀን ንሕግን ስርዓትን ትግራይ ናብ ሓደጋ ዘእቱ ኸይዲ ምዃኑ ብዙሓት ይገልጹ ኣለዉ ኣብ እዋናዊ ፖለቲካዊ ጉዳያት ትግራይ ብዘቕርቦም ሓተታታት ርእይቶታትን ንቐፌታታትን ዝፍለጥ ሸዊት ውዳሴ ናብ ክልተ ዋልታ ኣብ ዝተፈንጨሐ መዋጽኦ ጸገም ትግራይ ሓደ ካብቶም ሳልሳይ መንገዲ ዝእልሹ ተጋሩ ሊቃን ሓደ ምዃኑ ተገሊጹ ጸገም ትግራይ ዝፍታሕ ሕቕኻን ሸዋን ጌርካ እዩ ዝብሉ ብሓደ ገጽ ኣይፋል መፍትሕ ትግራይ ዝመጽእ ሕቕኻን ኣስመራ ጌርካ እዩ ዝብል ብኻልእ ገጽ ንማእኸላይነት ፖለቲካ ትግራይ መኽንዩ መማዓደዋይ ፖለቲካ ክፍጠር ምግባሩ ዝፍለጥ እንትኸውን ውሕዳት ሊቃን ግን ጸገም ትግራይ ዝፍታሕ ካብ ደቡብ ይኹን ሰሜናዊ ኣካል ዝረብሐካ ወሲድካ ትግራይ መንግስቲ ክቀውም ብምግባር ይዝብሉውን ኣለዉ ቸዊት ቅድም ኢሉ ምስ ትካልና ኣብ ዝነበሮ ጻኒሕት ከም ስዕብ ገሊጹ ነይሩ ያው ትግራይ ናይ ጥራሕ ላይ ኾነስ ንኹለና ተጋሩ ብዙሕ ነገርና ያለ ልሓስብ ተስፋና ሕልምና ባህግና ነብረሉ መሬት እንደቅና ሓዲግናሉ ንኸይ ታሪክ ዛንታ ኸብር ኩሉ ለሓዘ ነገር الحاسب بفصم كتقيروا لا تصفح تقرص لا يتخيل حدا اجنداون سيل مثلا عد مالتي سلاذ تግራይና عيب طعم الفتوى عديا نخلو تግራይ كم مثلا سميت ندقنا انا لمنيا تግራይ تحزي ما يتحزني تግራይ استقارانيت بكل ملكعي تحزن نور لنا نابراس بفصم توم صح المصو ولادو كريو وخسمعوا ايدلي بتاريخ راح كم بوته لخولي علم النبي ذكر تنحنا لحالفنا يون حلف ولنا نجر لقبنا ايكون اللي حسوا انا من تقراي لقبا ايخوني ناس حزب لقبا ايخوني ريلي
ስለዚ ካብ ድንቁርና ካብ ድሕረት ካብ ጭቆና ካብ ምልኪ ካብ ፍርሒ ካብ ሽቁረራ ነፃ ዝኾነት ውሽጣዊ ሓርነታ እውን ደጋዊ ናጽነታ እውን ልወነነት ናይ ባዕላ ዕድል ባዕላ ትውስን ፖለቲካዊ ኤጀንሲ ባዕላ ትውንን ትግራይ ክትህሉ የልምናኣነ ስለዚ ከምኡ ልበለት ዓዲ ክንፈጥር ኣለና ኢለ ሓስብ ቶም ንወልዶም ቆልዑ እውን ተናእሰ ንሱ ይግብኦም ኢለ ሓስብ ክሳብ ሕዚ እውን ትሒዝናዮ ንጓዓዝ ዘለና ድሕረት ድንቁርናን ሳላ ስንፍናና እዩ ኣብ ዝባና ኢለ ሓስብ ኣነ ስለዚ ተገደደ ንሕና እኳ ተለይ ረከብናሉ ንሕና እኳ ተለይ ዝተማቐርናዮ ንሕና እኳ ተለይ ገበርናዮ ነቶም ንወልዶም ቆልዑ ግን ትናህና ናብራ ክደግምዎ ተለይ ንፈርደሎም ይምናኣነ ከም ሻዊት ማለት ዘመናውን ቁልጡፍን ግልጋሎት መጓዓዝያ ንክህልው ኣብ ምትእትታው ኤሌክትሪክ ተሽከርከርትን ህንፀት ሓይሊ ሰብን መስራሕ ይድሊ ተባሂሉ እዚ ዝተባሃለ ቢሮ መጓዓዝያን መራኸብትን ትግራይ ኣብ ስራሕቲ መጓዓዝያ ትግራይ ድሂቡ ንመራኸብቲ ማዕኸናት ኣብ ዝሃቦ መግለፂ እዩ ብሰንኪ ሕፅረት ነዳዲ ህዝቢ ትግራይ ብሓፈሻ ሰራሕተኛታት መንግስቲ ድማ ብፍላይ ኣብ ፀገም ከም ዘለውን ነዚ ፀገም ንምቕራፍ ድማ ኣብ ኣሽከርከርቲ ትራንስፈር ክቐበሉን ሰብ ሃፍቲ እውን ኤሌክትሪካል ተሽከርከርቲ ከተኣታትውን ከም ዝግባእ ኣብቲ መግለፂ ተገሊጹ ዝርዝር ኣለና ድሕረ ኩናት ትግራይን ውዕል ስምምዕነት ፕሪቶሪያን ትግራይ ዘለዋ ሰብ ሓይልን ናውታትን ተጠቂማ ዝሓሸ ሕዌትን ዳግመ ህፀትን ከተምፅእ ደፋእፋእ ካብ ዝብሉን ርኡይ ለውጢ ካብ ዘምፁን ኣብያተ ዕዮ ሓደ ቢሮ መጓዓዝያን መራኸብን ትግራይ እዩ ኮይኑ ግና ሕዚ እውን ብሰንኪ ቀረብ ነዳድን ዘይምዕሩይ ውሽጣዊ ኣሰራርሓን ምክንያት ሕብረተሰብ ኣብ ግልጋሎት መጓዓዝያ ቅርታ እናቕረበ ከም ዝመፀ ዝፍለጥ እዩ እዚ ፀገም ንምቕራፍን ሕብረተሰብ ግቡእ ግልጋሎት መጓዓዝያ ክረክብን ቢሮ መጓዓዝያን መራኸብን ሎሚ ዕለት ብምክትል ሓላፍቲ ቢሮ ኣቢሉ መግለፂ ኣውፅኡ ኣሎ 100% ማለት ከነፅንዕ ከለና ቅድሚ ሰሙን ኣብዚ 420 ከባቢ ነይሩ ንሌትር ኣብ ሽረ ከባቢ 460 ከባቢ ነይሩ ፈላለየ ኣለዎ እቲ ከባቢ በብኸባቢኡ ይፈላለዩ ስለዚ ስኢሉ ማእኸላይ ክኸውን ዝኽእል ምክንያቱ ልዕሊ 100 እንተጌርናዮ እቲ ሕብረተሰብ ጠጠው ክብል ይኻብ ምንቅስቓስ ከም ሰብ ንብረት እውን ዝንቀሳቐሰሎም ክስእን እዮም እዚ ብዓለም እውን ዝሃቦ ሓሳብ እዩ ማለት ስኢልና ልዕሊ 100% ድሕር ጌርናዮ እቲ 100% እውንስ ኣፀጋሚ እዩ ግን ልዕሊ እንተጌርናዮስ ከፀግመልና እዩ ዝብል ዝሳፈረልና እውን ክንስእን ኢና ዝብል ሓሳብ ብምምፃእ ኣብታ 100% ተሰማሚዕና ያው ትዝኽእል እቲ ሕብረተሰብ እውን ክፅገሞ ንሳቶም እውን ትፀገም ክካፈልዎ ብዝኽእልሉ ደረጃ ኢና ጌርና ዘለና ብልክዕ ኣብዚ ሕዚ እውን ዝፅገም ከም ጣዕንተው ዝበልክዎ ዝፅገም ኣካል ሕብረተሰብ ከም ዝህሉ ፍሉጥ እዩ ንኣብነት ኣብዚ ሕዚ እዋን ናይ መንግስቲ ሰራሕተኛ ደመወዝ የለን ምንቅስቓስ እዩ ኣቋሪፁ ዘሎ ማለት እዩ ኣብ ገዚኡ ተዓፅዩ ኣሎ ማለት እዩ ግን ዘይሩ ዝንቀሳቐስ ሕብረተሰብ ስለ ዘይስእን ክነመሓድሮ እውን ስለ ዘለና ከም ቢሮ በታ 100% ወሰኽ በኣ ኢና እንመርሖ ዘለና ከም ቢሮ ማለት እዩ ቀረብ ነዳዲ ኣብ ልዕሊ ዘይምህላው መብዛሕትኡ ሕብረተሰብና እውን ተጠቃሚ ሞባይል ባንኪንግ ስለ ዘይኮነን እቲ ፀገም ክጋደድ ምክንያት ይኸውን ከም ዘሎ ንዙይ ንምዕጋት እውን ኣሽከርከርቲ ብትራንስፈር ክቕበሉ ከም ዝግባእ ምክትል ቢሮ ሓላፍ መጓዓዝያን መራኸብን ትግራይ ገብረ ህይወት ተኽላይ ገሊጹ ናይ ጥረ ገንዘብ ዘይምርካብ ፀገም እውን እዩ ነቲ ሕብረተሰብና ዝጎድኦ ዘሎ ሕዚ ጥረ ገንዘብ ዘይምርካብ ከም ዝፍለጥ ተጓዓዛይ ሕብረተሰብና ከም ጣዕንተው ዝበልክዎ ኩሉ ማሕበረሰብ ተጓዓዛይ ድጓ ሃፍታሙ ገባራዩ ምሁሩ ወደ ከተሙ መጓዓዝያ ዝጥቀም እዩ እዚ ክጥቀም ከሎ ትዘሎ ናይ ሞባይል አክሰሲቢሊቲ እንደገና ይፍለጥ እዩ መብዛሕትኡ ሕብረተሰብና ዝጓዓዝ መናሃርያ ዝጥቀምስ ዳርጋ ሞባይል ዘይብሉ ብባንክ እውን ትራንስፈር ክገብር ዘይኽእል ኣካውንት እውን ዘይብሉ ትዝበዝሕ እዩ ማለት እዩ ስለዚ ነዚ ከም መፍትሒ ክንገብረሉ ከም ቢሮ መፍትሒ ዘቐመጥናሉ ሓደ ምስቲ BYT ትካል ምስቲ ኢቲኬቲንግ ዘሸነፈ ናይ ግድን እቲ ዘሎ እቲ ብሞባይል ባንኪንግ ክጥቀም ዝኽእል ሕብረተሰብና ብትራንስፈር ክኸፍል እቲ ዘይጥቀም ከዓ እንተረኺቡ በታ ካሽ ክኸፍል ማለት እዩ እንድሕር ዘይብሉ ምንም ክትገብሮ ስለ ዘይትኽእል ማለት እዩ ስለዚ ምስኦም ብምስምዕማዕ እቲ ነገር ንሱ ክፍታሕ ጌርናዮ ትራንስፈር እውን ናብቲ ሲስተም ኣትዩ ክቕበል ከም ዘለዎ ተሰማሚዕና ናብቲ ሲስተም ንሱ ኣትዩ እዩ ዝኽየድ ዘሎ ግን ኣብዚ እውን እንታይ ፀገም የጋጥም ኣሎ ያው ቶም ሽፈራት ወይ ድማ ኣሽከርከርቲ ንብሎም ኣይንቕበልን ዝብል ሓሳብ እውን የውፅኡ እዮም
ማለት ብትራንስፈር ይንቀበለን ነዳዲ ካብ ደገ ስለንገዝእ ንሶም ስለዘይ ይቀበልና ብትራንስፈር ይንቀበለን ዝብል ሓሳቡን ስለዘምፁ እዚ ግን ምክንያት ክኸውን ይኽእልን ምክንያቱ ሃገራዊ ኩነታት እዩ ምንም ክትገብር ኣይትኽእልን ስለዚ ከም ናብ ግዴታ ክኸይድ ከም ዝኽእል እውን ክፈልጡ ከም ዘለዎም ንምሕባር እውን እቲ ሓደ ክነልዕሎ ዝደለና እዚ ምክንያቱ እንድሕር ተተጓዓዛይ ሕብረተሰብ ኣትዮ ባንኪ ከውፅኦ ዝኽእል ቅርሺ እንድሕር ዘይብሉ እንድሕር ዘይወሃብ ኮይኑ ናይ ግድን በታ ዘላ ኩሉ ሕብረተሰብ ዝጥቀመላ ዘሎ ትራንስፈር እዩ ክጥቀም ዘለዎ ኩሉ ማለት እዩ እቶም ኩሎም ፀገማት ንምፍታሕ ድማ ይብል እቲ ምክትል ቢሮ ሓላፊ ነዚኦም መፍትሒ ክኸውን ዝኽእል እንታይ እዩ ንሕና ከም ቢሮ እናሓስቦ ከም መንግስቲ እውን ኣንፈት ዘቕምጠሉ እዚ ኩሉ ፀገም ንኣብነት ኣብ ትግራይስ ካብ ዓሚ ጀሚሩ ዳርጋ 2 ዓመትና ጌርና ኣለና እቲ ናይ ነዳዲ ጉዳይ ንቐፃሊ እንታይ ከም ዝኸውን ኣይፍለጥን ስለዚ መፍትሒ ኣንፈት ኣይ ክኸውን ዝግብኦ ዝብል ንምግላፅ ከም ቢሮ ዘለና ኣንፈት እቲ ናይ ኤሌክትሪክ ተሽከርከርቲ ብሰፊሑ ዝኣትዋሉ ኩነታት ምትብባዕ እዩ ከም ቢሮ ይኹን ከም መንግስቲ ተታሒዙ ዘሎ ኣንፈት ንሱ እዩ ኤሌክትሪክ ተሽከርከርቲ ክነተባብዕ ክንብል ከለና ብኤሌክትሪክ ዝንቀሳቐሳ ነቱ ዘሎ ፀገም ክቐርፋ ዝኽእላ ብኤሌክትሪክ ጥራሕ ዘይኮነስ ብሶላር ዝሰርሓውን ብርክት ዝበላ ክመፃ ስለ ዝኽእላ ኣብቲ ዓውዲ ንሱ ንዝነጥፉ ሰብ ሃፍቲ ንምትብባዕ እዩ ከም ኣንፈት ከም መፍትሒ ኢልና ነቐምጦ ከም ቢሮ ማለት እዩ ሰብ ሃፍቲ ኣብ ምትእታው ኤሌክትሪክ ተሽከርከርቲ ብዋናነት ክሰርሑ ከም ዘለዎምን እቲ ቢሮ እውን ኣድላይ ዘበለ ድጋፍ ከም ዝገብርን ገብረ ህይወት ተኽላይ ገሊጹ ግደ ኣምፃቲ ትካላት እውን ኣብዚ ዘይናዓቕ ታራ ኣለዎም ኣምፃቲ ትካላት ማለት ተሽከርከርቲ ከምፁ ዝኽእሉ ማለት ኤሌክትሪካል ተሽከርከርቲ ዘምፁ ምምፃቲ ትካላት ትኹረቶም ኣፍተን ዓበይቲ ንሳቶም እውን ትኹረቶም ኣፍተን ዓበይቲ ተሽከርከርቲ ክኸውን ኣፍተን ዓበይቲ ጥራሕ ዘይኮነስ ተን ዝመፃ ዘለዋ ሕዚ እውን ብቕዓት ዘለዎን ፅሬት ዘለዎን ተሽከርከርቲ ክመፃ ስኢለን ማለት ብሽም ኤሌክትሪካል መደርበይ ከይኸውን ብቕዓት ዘለዎን ከገልግላ ዝኽእላ ነቲ ሕብረተሰብ ካብን ናብን ይኹን ኣብቲ ናይ ከተማ ምንቅስቓስ ብፅፈት ክሰርሓ ዝኽእላ ወይ ድማ ብቕዓት ዘለዎን ተሽከርከርቲ ንምምፃእ እውን እዩ እቲ ናቶም ግደ ክኸውን ዘለዎ ማለት እዩ ስለዚ እቲ ዋና ትኹረት ከም መንግስቲ ግደ ናይቶም ኣምፃቲ ኣካላት ንብሎም እውን ኣፍተን ዓበይቲ ትኹረት ገይሮም ፅሬት ዘለዎን ተሽከርከርቲ ንኸምፅኡ ንሕና እውን ከም ቢሮ ክንድግፎ ዝግበአና ክንድግፍ ከም እንኽእል ንምትሕልላፍ እዩ ኣብዚ ናይ መንግስቲ ግደ እውን ኣለዎ እቶም ሰብ ሃፍቲ ከምፁ ከለዉ እንታይ እዩ ካብቲ መንግስቲ ትፅቢት ዝግበር ዝብል ብዙሕ ነገራት እየን ዝደልያተን ተሽከርከርቲ ኤሌክትሪካል ተሽከርከርቲ ዝብለን ንብለን ብዙሕ ነገር እየን ዝደልያ እቶም ሰብ ሃፍቲ ትኹረቶም ኣብቱ ማለት እቲ መፍትሒ ናይቲ ፀገም መፍትሒ ኢሎም ስለ ዝመፁ ዘለዉ እቲ መንግስቲ እውን ሓንጎፋ ኢሉ ክቕበሎም ዝምልከቶም ኣካላት ንኣብነት ኣብ ቻርጂንግ ስቴሽን በቲ ስታንዳርድ ዝወፀ ስታንዳርድ ኣሎ በቲ ስታንዳርድ መሰረት እየን ክወሃባ ዝግበአን ማለት እዩ ስኢላ ንሓንቲ ተሽከርካሪት ትእቱ ጥራሕ ዘይኮነስ ኩሉ ፋሲሊቲ ከማልእ ዝኽእል ብዝኽእለሉ መንገዲ እየን እቲ ቦታ ክወሃባ ናይ ቻርጂንግ ስቴሽን ክፍጠረለን ዝግባእ ክወሃባ ዝግባእ ደረጃኡ ዝሓለወ ቻርጂንግ ስቴሽን ምክንያቱ ሕዚ ኣብ ገዛኻ ቻርጅ ዝግበራን እተን ባጃጃት ሕዚ ኣብ ገዛ ቻርጅ ክግበራ ከለዋ 6 ሰዓት ሰሪሓ 6 ሰዓት እያ ቻርጅ ትገብር ስለዚ ብኣግባቡ ኣገልግሎት ኣይትህብን ዘላ ማለት እዩ ኣብ ካሊእ ከባቢ ከም ተመክሮ እውን ዝረአ ዝውሰድ ኣብ 2-3 ደቂቃ ሓንቲ ተሽከርካሪት ቻርጅ ገይራ ትወፀሉ ምክንያት ስለዘሎ ኩነታት ስለዘሎ እዚ ከም ተመክሮ ተወሲዱ እውን በዚ ስታንዳርድ እዚ ተሽከርከርቲ ቻርጅ መሊአን ዝወፃሉ ኩነታት ክፍጠር ካብ መንግስቲ ትፅኢት ይግበር ማለት እዩ ናይ ባዕሉ ስታንዳርድ ስለዘሎ ሚኒስተር ትራንስፖርት ዘውፅኦ ስታንዳርድ እውን ኣሎ ብኡ መሰረት ቱ ናይ መንግስቲ ኣካል ዝምልከቶ ናይ መንግስቲ ኣካል በዚ ምትሕባር ክገብር ንሕና እውን ከም ቢሮ ምትሕባር ክንገብር ከም ዘለና ንምሕባር እዩ ቢሮ መጓዓዝያን መራኸብን ትግራይ ኣብ ስራሕቲ መጓዓዝያ ሂቡ ክልላዊ ዋዕላ ኣብ ዝመፅእ 15 መጋቢት ከም ዘካየድ እውን ኣብቲ ዝተዋሃበ መግለፂ ዕላው ኮይኑ
مريسكم سلة كتاتولنا زينا نمسكنا حزون زينا براخن داقصليو ممهران تግራይ ከቢድ ማሕበራውን ኢኮኖሚያውን ጸገም ተጻዊሮም ከይድ መምሃር ምስተምሃር ይቅጽሉ ስለዘለው ፍሉይ ቆላሕታ ዝጠልቡ ዋን ሕዚ እዩ ተባሂሉ እዚ ዝበለ ማሕበር መምህራን ትግራይ ኣብ ህሉ ኩነታት መምሃራን አመልኪቱ ኣብ ዘውጽኦ መግለጽ እዩ ሕልፉ ዝብ ማያ ብዘይ ምኽፋሉ መምህር ትግራይ ንዕዳን ዕንድዳን ተቃሊዑ ከም ዝርከብ ዝገለጸ እቲ ማሕበር ሕዚ ድማ ብተወሳኺ ማህያ ለካቲ ደው ምባሉ ድማ ካልእ ተወሳኺ ጸገም ስለዝኾነ መንግስት ፌደራል ንዚ ጸገም ተረዲኡ ቁልጡፍ ፍታሕ ከበና ይግባእ ኢሎም ዝርዝር ኣለና نحنا محبر ممهران تግራይ كم ممهران وكيلاتن حبيرنا كم زلنان ممهر تግራይ ኣብ ዝኸበደ ማሕበራውን ኢኮኖሚያውን ጸገማት ተጻዊሩ ይርከብ ይብል እዋናዊ መግለጺ ማሕበር መምሃራን ትግራይ መምሃራን ትግራይ ከም ሽምዓ ብርሃን ፍልጠት እንዳሃበ ንባዕሉ እንዳመኸኸ ንህዝቢ ትግራይ እንዳገልገለ ይርከብ ኩሉ ከም ዝፈልጦ መምህር ናይ 17 ተዋርሕ ማህያ ከይተኸፈለ ብምጽንሑ ንዕዳን ዕንድዳን ተቃሊዑ ዕለታዊ መነባብሩ መምራሓዊዎ ምስድሩ ንዝተፈላለዩ ጸገማት ተቃሊዑ ጸኒሑ ይብል መግለጺ ማሕበር መምሃራን ትግራይ ሕዚ ድማ ብልዕሊ ቁስሊ ጨው ምንስናስ ናይ ወርሒ ለካቲት 2018 ዓ.ም ማያ ክፈሎ ይኻል ናብራ ኣብ ዝኸበረሉ ካብ ኢድና በኣፍ ኣብ ዝኾነሉ ገዛ ክራይ ሰማይ ኣብ ዝበጽሐሉ ማያ ዘይምኽፋሉ መምህር ኣብ ከቢድ ሓደጋ ወዲቑ ይርከብ ይብል እቲ መግለጺ መምህር ምስድሮ በመግቢ ዓርሶ ማይ ኻሉ ማለት ብቐጥታ መምሃር ምስትምሃር ምዕንቃፍ ማለት እዩ መምህር ዜጋታት እዩ ዝሃንጽ መምህር ወልዶ ፍልጠት አስኒቆ ዓዲ ብኽልተ እግሩ ጠጠው ክትብል ገይሩ ዘሻግር ዓቢ ሓላፍነት ተሸከመ ምዃኑ ገልጹ ይብል እቲ መግለጺ ስለዚ መምህር ማህያ ዘይምኽፋል ውጽኢቱ ፍልጠት ቀቲልካ ድንቁርና ምስፍሕፋሕ ዝኸውን ዝብል እቲ መግለጺ ስለዚ ማህያ መምሃራን ብህጹጽ ከፋል ገይርካ ኣብያተ ትምህርትናን ማኣዲ ፍልጠት ክኾኑ ዘመልከቶ መንግስታዊ ይኹን ዘይመንግስታዊ ትካላት እጃም ኮፊ ጻውዒትና እናቅረብና ቢሮ ትምህርቲ ኣብዚ ቀረባ መዓልትን ዝምልከቶም አካላት ጽሓፎ ደብዳቤ ድማ ንድግፍ ይብል ማሕበር መምሃራን ትግራይ ኣብ መወዳእታ ድማ ይብል መግለጺ ውዕል ፕሪቶሪያ ብዘይ ምትግባሩ ኣብዚ ሕዚ እዋን ቁጽሮም ዘይናዓቁ ተምሃሮና እግሮም ናብ ዘምርሖም ትምህርቶም ገዲፎም ይስደዱ ከም ዘለው ዝፍለጡ እዩ ዝበለ እቶም ዝተረፉ ድማ ሕዚ ምስ ዘሎ ጸገም ኣብያተ ትምህርቲ ምዕዛው እንተጀሚረን ኣብድና ዘለው ተምሃሮ ብቐሊሉ ክብተኑ ዝኽእሉ ኩነታት ሰፊሑ ይብል ናይዞም ቆልዑ ናይ መጻኢ ዕድል ድማ ኣብ ኢድ መምህር እዩ ስለዚ ፌደራል መንግስቲ ማህያ ብምኽልኻል አንጻር ዜጋታት ዝኸደ ዘሎ መንገዲ ውዳበና ምጥነኻር በሰላማዊ ቃልስ ንኸደ ጉዳይ ይኸውን ይብል መምሃራን ደቅና ክንብል በትዕግስቲ ከምቲ ልሙድ ዜግነታዊ ሓላፍነትኩም ክትዋጹ ንላቦ ይብል እዋናዊ መግለጺ ማሕበር መምሃራን ትግራይ ኣብ ባንክታት ጥረ ገንዘብ ብዘይ ምህላው ኣብ ከቢድ ጸገም ወዲቕና ንርከብ ክብሉ ሰራሕተኛታት መንግስቲ ከተማ ሽረ እንዳስላሴ ገሊጾም ኣብዚ ሕዚ እዋን ብሰንኪ ኣብ ኩለን ባንክታት ጥረ ገንዘብ ብዘይ ምህላው ሕብረተሰብና ኣብ ባንክ ዘቐመጦ ገንዘቡ ንምውጻእ ኣብ ጸጋም ደረጃ ከም ዘሎ ዝፍለጥ ኮይኑ ብፍላይ ሰራሕተኛታት መንግስቲ ቀጥታ ወርሓዊ ደመዞም ምስ ባንክ ዝተኣሳሰረ ስለ ዝኾነ ኣውጽኦም ንኽጥቀሙ ከም ዝተጸገሙ ሰራሕተኛታት መንግስቲ ከተማ ሽረ እንዳስላሴ ተዛሪቦም እቶም ሰራሕተኛታት መንግስቲ ከም ዝገለጽዎ ኣብ ገዛ ኽራይ እንነብር ወገናት ብጥረ ገንዘብ እንተዘይ ኮይኑ ብትራንስፈር ኣይንቅበል ምባል የጋጥሞም ከም ዘሎን ከም እውን ኣብ መሰረታዊ ሸቀጣት ንምሽማት እውን ዓብይ ጸገም እናኾነ ይመጽእ ከም ዘሎ ኣረዲኦም ምስ ምኽልካል ጥረ ገንዘብ ነዳድን መድሓኒትን ስዒቡ ኣብ ስርሖም ተረጋጊዖም ህዝብን ምግልጋል ይጽገሙ ከም ዘለው ዝገለጹ እቶም ወገናት ነዚ ብሰንኪ ፖለቲካ ዝግበር ዘለው ክልከላታት መፍትሕ ክግበረሎም ጻውዒ ተቕሪቦም ነዳድ ምውሳኽን በብግዚኡ ኣብ መሰረታዊ ሸቀጣት ናህር ዋጋ እናርአየ ምምጽኡን ንስእነት ጥረ ገንዘብ ምኽንያት ይኸውን ምህላው ዝገለጹ እቶም ሰራሕተኛታት ቀስ ብቀስ ጸንታ ይፍጸመልና ኣሎ ክብሉ ናብ መንግስት ፌደራል ኣብ ዘቕንዕ ጥርዓኖም ሓቢሮም ከም ሓበሬታን ርክብን ከተማ ሽረ እንዳስላሴ ሕብረተሰብ ልክዕ ከም ናይ መንግስቲ መሓውር ኣብ ልዕሊ ሕጋው ነጋዶ እስካብ ንግዲ ፍቃዶም ምሕዳግ ስጉምቲ ክወስድ ከም ዝኽእል ተሓቢሩ ኣብ መደብ ድባርተ ዝተረኸበ በዓል ሞያ ሕጊ ገብረ ጨርቆስ ገብረ ጻድቃን ማሕበረሰብ ንዝዕድጎም ሸቐጣ ዝርዝር ዝደልዩ ሓበሬታ ካብ ምርካብ ብተወሳኺ ዘይሕጋው ወሰኽኒ ዝውስኹ ነጋዶ ብሕጊ ክሓቶም ከም ዝኽእል ግንዛበ ክህልዎ ይግባእ ኢሉ ምስ ወረ ኩናት ተዛሚዶም ካብ ዝመጹ ማሕበረሰባዊ ቅልውላወት ሓደ ናሕር ዕዳጋ ኮይኑ ማሕበረሰብ ባዕሉ ኣብ ልዕሊ ዝሃንፈፉ ነጋዶ ጽልዋ ክፈጥር ከም ዝኽእል ገሊጹ ተወሳኺለና ሸማቲሲ ናታ ንብረት ናታ ልገዛለ ንብረት ዝርዝር ክፈልጥ ተሰለለው ዝርዝር ላብነት ሕደገሞ በተለይቶም መሰረታዊ ሸቀጣት ልብሃሉ ዋጋኦም ለተለጥፉ ይክሳልሐካ ልግባእ ዋጋኦም ተለጥፉ እንዲያም ተኽእል ኻስ መግዝእ ዋጋኦም ይልጠፍ መሸጥ ዋጋኦም ይልጠፍ ተለላለ ብግልጽ ኾን ኻዩ ኢሉ ንሕና ይኾንና ይነለና ተኣዋጅ ብግልጽ ዝርዝር ክልጠፍ ሃምለሎ مريض خجز أي زي ما يخوني زي ما ويزي أخت ما لا أدخل خازي قلب بهالساينس يلا إنا لله سلزي تهنأست كل ما حرصنا خجز زوال الجباس أبحث حد للو بوتا تختله خشمت تختلس
أوين يدا زرزر واقع قلي تلتفه كبلس مسؤول تخكل مسؤول سلازي تنأس بتلي من قستي تمنه وصل أو لو وصل لهم قدات تم حفشة وسخ تغير لهم للون توتات من نصار تخليها أفتنا قاعدين دحر وسقو أفتين دحر ما كاكلين ياخين لمن تايم سخات وسخلها إلو حاسو خجلس أو لملكته حاسو خجلس يخلي اندحر قاليزو اندحر زي غيرو سقمتات اللو المحدارة سقمتات اللو ناقة سقمتات اللو خالقت الخور سقمتات اللو لامنت من محداراوي سقمتات كن رأت لنا أفتاواج التقمته تحدى لحقاو تقوار تفصيل مترأت لها نسوت أطو مالي تخكل يعني سنست أطو مال مالت لامنت شكر مئتي سسايلة هاللو كل تمئتي العلي إلى شيء تركت لها حدا جيت شيء بتبفتح واقع شيء مالتي تالي حقاو تقوار تطو مالي لامنت أما قالها من تقدر أما قاله بهم هو حاويهم تصانيهم تجانيهم تناقدي محاور أغنيهم كفيتو لتحرت السد بتلل فتح واقع بالجزاء مالية تالي حقاوي تقار تطو مالية تحنتي خلي قصيلو كم تعنتو جمر لبل هو تطو مال تحادو خوينو لفت ارمي جواسيتك بتفتحوا الخونه مكفال ولس تخلايو تنام جرشا كبد لولي دماغ سكاب نقد فقادو مسرازي تخكل سلازي تبلع لنا نحن قرش ليبلنا ما هي قال يتخفلنا ليبلنا قرش بتا خم جزء على تلك حنا ويطرق منا خن جزء لعلتاوي مجونا خن جزء لخدناسي اي بكاي لهالو لحقنا لو يدماو كمتن لعل وسخل شطلنا لس اندحر اخل خونه قوم الناس كسكاب نقد فقادس كسرازي خالي ترسب كجنزه نقبا نجبرات مريت أتحسكا لقح كنهبينا زبل أسرار بانكتات لعلنا حجز تحسيو تباهلو إذا تباهلت حلقين روحان مثلا حزبي إذا تباهل سيفيل تكال أب مريتنا دقائق ما نزلوا محدار عملكتو نمر رخبتي مع خنات أبزها ومجلسيو كل كلام مريت أب حجز تمسرته كم زخنن بتزوج حج مسار الدماء تجبراون كخونن زملكتو أكل بتخرات كسرح كم زلوا أبتتوها بمجلسي علا وخينو اتمسرح نقعزينا متشو بايتاز فترن حزب تجراي بزي مريت فنا سرار حاب مخانوت أو نخبل أبت برس تجليزو توسخ لنا. أواج كزوت منيو أواج زوت بارلما إثيوبيايو كفيدرال زموت أواجات يوم وزي تجبره وزجبره زلوا حدا أفيدرال خمس فلات حزب تجراي أي مرتين نبل سجنا وناي مرتين أفيدرالون وكلنا يقولون حزب تجراي سلازي تحزز مت أواجات بفلاي دحري تلتاشحن 10 زمت أواجات نحزب تجراي أي ملكتون سلازي نال إند فويد كخون اللويد نعنا نعمل إزي تقبلوا ذات كبر زلون حجة من قستاوي مثل ناي حزب تجراي يو زعبا زلو نسوت راح انت يكون سربح حزب تجراي ونا محدا قاعد يزود زلو تجارو زنورو لا تجرايون كم زيت في الطريق قبر زلو سلازي كله حزب تجراي كله تجبر عفتا 6% ديا 5% زقريتون لك خونتي كم معراب تجراي زتفناقله عب زي فلت انو نابز خونه بوتا كفلسيو ويم كبارريو مالتيو سلازي ز حدا غازي سلازمص كالاي ግዚያው መምሕዳር ዝተቀመጥ አሉ ስራሕት ኣለዋ ተግባራት ኣለዋ ክሰርሐን ዝተቀመጥ አሉ ሕገ መንግስታዊ ከለላ ዝረኸበ መሬት ይቅርና ካሊ قدمي 2013 بزنبرة محدر زبل سلازلوا نسوون كنكأي خلنا ناي بوليسي قداياتون كنكأي خلنا زبل إمنتي زلنا ناي سرعته وقعزينا خيمة حزبي خي بدل حزبي empowered كخون حيل خهلو أبزخون يخون بكارد خمس قطعهم فليتهم زترجع قعتن سلامة زحلوتن زمعبلتن تجراي نخد هلو زكالس تكاليو سلازي بفلاي أفتا مريت زتمسرتت تاخسع هزي زبلنا يافتا مريت زتكورتيا حزب تهزبي فر من داتا بهلا تلقح داتا بهلا كامبين زقبار زلو
ስለዚህ ሓደ እዚ ጠጠው ክብል ኣለዎ ሕጋዊ እውን ኣይኮነን ሕጋዊ ኣይኮነን ጥራሕ እንተይኮነስ እንታይ እያ ትጎድአና እንታይ እያ ትጠቕመና እንታይ እያ ትጠቕሞ እንታይ እያ ትጎድኦ ኢልና እውን ክንሓስብ ኣለና ቅድሚ ዝኾነ ይኹን ምግባር ካብኡ ገባር ክጥቀም እዩ ዝብል ሓሳብ እውን ድሕር ሃልዩ ካብኡ ንላዕሊ ዝጠቕሞ 5 ሚልዮን ጽባሕ ንጎ ሓንቲ ሰሙን ኣይትቕልሞና ትገባር ስለዚ ካብኡ ንላዕሊ ኣብ ከርሰ ምድሩ ዝተሸከመ መሬት ዘለዎ ልዕሊ ወርቂ ዝኸበሩ ማዕድናት ዝተሸከመ መሬት እዩ መሬት ትግራይ ስለዚ እቶም ዝወስዱ ዘለዉ እውን ንምንታይ እዮም ሕዚ ሓልዮሙልና ድዮም ዝብል ቸክ ግበር ኣለዎ ዝዕጾ ባንኪ ኸ ንምንታይ እዩ ሕዚ ዓርሱ ከድሕን ዘይከኣለ ባንኪ ንምንታይ እዩ መሬት ትግራይ እንዳጓየ ዝፍርም ዘሎ ዝብል እውን ክረአ ዘለዎ ነገር እዩ ስለዚ ነዚ ተገንዚቡ ማንም ሰብ ኣብ ታሕቲ ዘሎ ካብ ቤት ምኽሪ ጀሚሩ ክሳዕ ጣብያ ምምሕዳር ዘለው ነዚ ትኹረት ሂቦም ሓላፍነቶም ክዋፅኡ ንህዝቢ ትግራይን መሬት ትግራይን ከድሕኑ ኢና ንላቦ ካብ ናይ ወፃኢ ውድብ ሕቡራት ሃገራት ኣብ መላእ ማእኸላይ ምብራቕ ኩናት ካብ ዝውላዕ ናብዚ ልዕሊ 4.1 ሚልዮን ሰባት ኣብ ውሽጢ ሃገር ከም ዝተመዛበሉን ሰብኣዊ ድሌታት ብቕልጡፍ ይዓቢ ከም ዘሎን ሓቢሩ ወሃቢ ቃል ስቴቨን ዱጃሪክ ኣብ ዝሃቦ ጋዜጣዊ መግለፂ እቲ ዞባ ኣብ ብደረጃ ዓለም ገለ ካብቶም ዝበዝሑ ሰብኣዊ ሓገዝ ዘድልዮም ሰባት ዝነብሩሉ ምዃኑ ብምግላጽ ካብቲ ምጅማር እቲ ምዕባለ ጀሚሩ ኣብ ኣፍጋኒስታን ኢራን ሊባኖስ ፓኪስታንን ልዕሊ 4.1 ሚልዮን ሰባት ኣብ ውሽጢ ሃገር ተመዛቢሎም ኢሉ ብተወሳኺ ኣስታት 117,000 ሰባት ኣብ ካልእ ሃገር ዕቑባ ሓቲቶም እዮም ኢሉ እቲ ኣብ ቀረባ እዋን ዝረአ ዘሎ ምዕባለ ስቃይ ሲቪላት ክዕሙቕን ኣብቲ ተበላሽዩ ዘሎ ሲቪላዊ ትሕተ ቅርፂ ዝያዳ ጉድኣት ከስዕብን ከም ዝኽእል ሓቢሩ ውድብ ሕቡራት ሃገራትን መሻርክቱን ንዝተጎድኡ ሰባት ሓገዝ ንባሃብ ፃዕርታቱ ከም ዝቕፅሉ እውን ኣስሚሩ ኣሎ ጉጅለ ተቃውሞ ሊባኖስ ሂዝቦላህ ነቲ እስራኤል ኣብ ልዕሊ ሊባኖስ ዘካየደቶ ተደጋጋሚ መጥቃዕትን ምቕታል ናይቲ እዋን ላዕለዋይ መራሒ ኢራን ዓሊ ካሚነይ ኣብ መጥቃዕቲ ኣሜሪካን እስራኤልን ምላሽ ንባሃብ ኣብ ወታደራዊ ቦታታት እስራኤል መጥቃዕቲ ክገብር ከም ዝጀመረ ዝፍለጥ እዩ እስራኤል ሕነ ብምፍዳይ አንጻር ሊባኖስ ወታደራዊ ወፍሪ ብምክያድ ኣብ ደቡባዊ ከባቢታት ቤይሩትን ኣብ ደቡብ ምብራቅን ዝርከቡ ከባቢታትን ደብዳብ ነፈርቲ ተካይዳ እያ ብተወሳኺ እውን ኣብ ደቡባዊ ሊባኖስ እውን ናይ መሬት ወራር ጀሚራ ከም ዘላ ይሕበር We continue to stress the obligations of all sides to ensure the safety and security of UN personnel and guarantee that civilians across the blue line and UN premises should never be targeted. ኣብ መወዳእታ ትቤስ ቲቪ ስሩዕ ፈነወ ካብ ጀመረሉ እዋን ፈሊሙ በቦርሑ ፍሉይ ናይ ትኹረት ኣንፈትና ነፀረ ዜናን መደባትን ቀሪፁ ናባኹም እንዳበለ ምፅንሑ ዝዝከር እዩ እዚ ሒዝናዮ ዘለና ወርሒ መጋቢት ኣብ ትግራይ ንዝሓለፉ 5 ዓመታት ዝቐፀሉ ዓበይቲ ህዝባዊ ፀገማት ሕዚ እውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ይፈርዝ ዘሎ ክብሪ ብሄር ይሃስስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ተሓዊስዎ ክፈጥሮ ብዝኽእል ውድቀት ዘድህበ ኮይኑ ናሃሩ ኩናት ንምክልኻል ባይታ ሰላም ንምስራሕ ክምቹ ኣብ ኣገዳስነት መጠሻ ሓድሽ መንግስትነት ትግራይ ዘድህበ ይኸውን ብቐንዱ ኣብ ልሂቃንን ፖለቲከኛታት ተዓዲ ዝረአዩ ዘለው ተኽንታትን ተቃርነታትን ረብሓ ህዝቢ ሒዞም ዝኸዱ ጎነፃትን ተኣሪሞም ማእኸልነት ህዝቢ ትግራይ ናብ ንቡር ምምላስን ኣብ ምጥጣዕ ክብሪ ብሄርን ሓለዋ መንነትን ታሪኻዊ ሓላፍነት ዝዋፃሕ ሕብረተሰባዊ ትካል ምጥያሽን ቀንዲ ትኹረት እዚ ወርሒ እዩ ትግራይ ካብ ኣተቶ ዘላ ኩሉ መድያዊ ፀገም ክትወፅን ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰነያ ኣገዳሲ ምስ ደጋዊ ሓይልታት ዝግበር ልዝብ ኣዋፃኢ ምዃኑ ዝኣምን ትካልና ኣድላይነት መጠሻ ባይቶ ዝምልከቱ ዝተፈላለዩ ትሕዝቶታት እናቀረፀ ይፍንው ኣሎ ጠቕላላ ዜናን መደባቱን እውን ናብዚ ናይ ትኹረት ኣንፈት እዚ ዘነፃፀረ ክኸውን እዩ እዚ ኣገዳሲ ኣጀንዳ በስዕብ ትሕዝቶ ክነልዓሎ ከዚ تجميرني نجر أحفير الناس أحزين الناس كفتو حلف تماهير الناس هذي تقرأ إذا العالم أطرنتي الحلف حفيز قيم اللسن كتمارون لقني قبا عسرت شو عمت ملو تقاليسو مني لقني نجر يلي كاو موتين دخلنتن دنقرنان تسألانتن وصاي بعد ما يز كله هاليكوس ليه رخوا لنا نجر يلي معريني تشحيزو هاليكوس تابان بعلاتها مريتكو عن سير خوان نعم لك مخويو دحر جزيان لقنا لأنه نخوك على حدا مخنيات خوين فلسطيني إسرائيلي خوينا نحن إرترا نبر لنا نقنا زخيزي التولع خلات من
لرخمنا يلن كاو دقنا مسأن أحواتنا مسأن نبرتنا معناو سبسنا مثل لاي تسراوت الوعلو بيزا هزب لحلف النبر أو خلت كم بتان حلف منهم لرخمنا لنا جريلي إذا حزن بوران دجال لا كاو أول جدد خنات بباري ولا جدد إم بي لحشة هنا الخير سلزي دول اللي حسينا تايني أو لين إسر هذا اللي إسر اللي عند حلام اللي يزون حسوق إنه تيزو حدقي يكرتا ليلس حزب تجري يقول حزب تبي حدقي جن ولا دو نتيقي تتيق تدنخني لمن تابي إذا حزب لا نتيق لمن تابي إذا حزب لين موت هم تلما الموت لمن إسي لحزب الحقنا نحلسي لمن تاي من تهزويلنا لين إسر من تهزويلنا لين موت ولا موت أنا كي تيق إلسي لمن تاي زم حساون تزيزوي نوادو لمن تا هم يزوي كبرس نحسب تخكلهم نواد عن حقنا عيخونين يتخكل من بي يلي لهم بي لتتحازى مريتنا نيو تتورر حزبنا نيو أنا نحلام السلوس أن خونس هوتي توصل من حواناس تمرت يوصدو تيزي ورر راح هذا سلطاني اللي كان نسوي جن سوسنا ولا يخون مخلو وداعي ناس أي بحالي لذا همزي اللي يلسون عندنا حدا هنا كلنا ننا سلازي تنفتحتات لقمتنا يوم حزبي تجري بمولو تراوتون بمولو حقافي لخونه منجستي ممسراتو منجست كويتنا حدا حزبي عوي هفتما عوي توقام نايبي حزب عصافانتا لوسنما منجستي بعقاني كل مفتحنيو سلازي عبز منجست مقنع إنا نربارب لنا حدا جروب وحدا حايل دلوت الجورو منجست كوني ولي سلازي تجري حدا جروب حدا حايل لوسنا تخونت كلاتنا وكلنا لله منجستي يكسلنا نجوبه انباركس خبركم تخاتلتن ادمستن تي في اس تي في نعاكم حرينا زقربنا لكم زيناتات نزيم مسميرهم استرفت حستاتنا سنه صانيحت كون لكم نمنا سسناين اخو